أزلومن عزبو زلنا وصيت نايتنا عشرات عامات صنح بوليتيكاوي تلي ናይ ፀጥታ ፀገማትን ስነ ሓሳባዊ ውድድርን ከምኡውን ውድድር ዘባዊ ህርፋንን እዩ ብቐጥታ ካብ ሙሉእ ውግእ ብዙሕ ግዜ ክውገድ ዝኽእል እኳ እንተኾነ ኣብ መንጎዞም ተዋሳእቲ ዘሎ ርክብ ግን ብውክልና ውግእን ቁጠባዊ መቕፃዕትን ስውር ስጉምትታትን በብእዋኑ ወታደራዊ ወሰኽን እዩ ዝግለጽ እዚ ጸብጻብ እዚ ታሪኻዊ መበቀል እቲ ግጭት ኑክለሳዊ ጉዳይ ዘባዊ ሓይሊ ስትራቴጂካዊ ረብሓታት ኣሜሪካ ከምኡውን ዝሰፍሐ ጂኦፖለቲካዊ ሳዕቤናት ይምርምር ሓደ ታሪኻዊ ድሕረ ባይታ ናይ 1979 ነጥቢ መቐይሮ ቅድሚ 1979 ኢራንን እስራኤልን ብተሰማዲ ናይ ምትሕብባር ርክብ ነበረን ይኹን እምበር ሰውራ ኢራን ንፖለቲካዊ ስርዓታት ኢራን ብመሰረቱ ቀይሮ እቲ ሰውራ ነቲ ምስ ምዕራባውያን ዝተሓሓዝ ንጉሳዊ ስርዓት ብሃይማኖታዊ ሰበስልጣን ዝምራሕ እስላማዊ ሪፐብሊክ ተክኦ እቲ ሓድሽ መሪሕነት ኢራን ብንጹር ፀረ እስራኤል ዝብል ኣተሓሳስባ ስለ ዝወሰደ ንእስራኤል ከም ሕጋዊት ሃገር ኣፍልጦ መሃብ ኣበየ ካብ ሽዑ ንነጀው ኣብ ልዕሊ እስራኤል ዘሎ ፅልኢ ቀንዲ ክፋል ናይ ኢራን ናይ ወፃኢ ፖሊሲ ዛንታ ኮነ ኣብ ሃገራዊ ርክባት ብክልሲ ሓሳብ ክርአ ከሎ እዚ ለውጢ እዚ ዝወዳደሩ ፖለቲካዊ ስርዓታት እስላማዊ ሰውራዊ መምሓዳርን ምስ ምዕራባውያን ዝሰማማዕ ዲፕሎማሲያዊት መንግስት ናይ ነዊሕ ግዜ ውድድር ዝቆርፅሉ ስነ ሓሳባዊ ግጭት ክንርድኦ ንኽእል ክልተ ፀጥታን ኑክለሳዊ ሕቶን ቀንዲ ጉዳይ ናይቲ ግጭት ኑክለሳዊ ፕሮግራም ኢራንን እዩ ኢራን ኑክለሳዊ ንጥፈታት ንሰላማዊ ምህርቲ ፀዓትን ስነ ፍልጠታዊ ምዕባለን ምዃንያ ትገልጽ ይኹን እምበር እስራኤልን ሕብራት መንግስታት ኣሜሪካን ኢራንን ኑክለሳዊ ኣፅዋር ክትረክብ ከም እትደሊ ይጠራጠራ እየን እቲ ኣብ 2015 ኣብ መንጎ ኢራንን ዓበይቲ ሓይልታት ዓለምን እተፈረመ ሓበራዊ ሓፈሻዊ መደብ ስጉምቲ ጂኦፖለቲክስ ኣብ ክንዲ እገዳ ንምቅላል ኑክለሳዊ ፕሮግራም ኢራንን ደረት ንምግባር ዝዓለመ እዩ ይኹን እምበር ኣብ 2018 ሕብራት መንግስታት ኣሜሪካ ኣብ ትሕቲ ፕረዚደንት ዶናልድ ትራምፕ እቲ ስምምዕ ኢራን ንነዊሕ እዋን ኑክለሳዊ ኣፅዋር ንኸይረክብ ንምክልኻል ይኹን ከም ዘይኮነ ብምግላጽ ካብቲ ስምምዕ ወፀት ይኹን እምበር ኣብ 2018 ሕብራት መንግስታት ኣሜሪካ ኣብ ትሕቲ ፕረዚደንት ዶናልድ ትራምፕ እቲ ስምምዕ ኢራን ንነዊሕ እዋን ኑክለሳዊ ኣፅዋር ንኸይትረክብ ንምክልኻል እኹል ከም ዘይኮነ ብምግላጽ ካብቲ ስምምዕ ወፀት ሰለስተ ውግን ዘባዊ ውድድርን ሓይልን ካልእ ኣገዳሲ መዳይ ናይቲ ግጭታ ናይ ኢራን ዘባዊ ፅልዋ ስትራቴጂ እዩ ኢራን ንረብሓታት እስራኤል ኣሜሪካን ዝፃረሩ መንግስታዊ ዘይኮኑ ዕጠቃት ተዋሳእቲ ትድግፍ እያ እዚ ዝስዕብ ድማ የጠቃልል ህዝቡላህ ኣብ ሊባኖስ ሓማስ ኣብ ጋዛ እስራኤል ነዞም ጉጅለታት ግብረ ሽበራውያን ውድብ ጌራ እያ ትርእዮም ገንዘባውን ወታደራውን ደገፍ ኢራን ድማ ከም ቀጥታዊ ስጋት ፀጥታ ጌራ እያ እትርእዮ እስራኤል ኣብ ሶርያን ኣብ ካልእ ቦታታትን ኣብ ልዕሊ ዕላማታት ኢራን መጥቃዕቲ ኣየር ፈቒዳ
እዚ ተዘዋዋሪ ግጭት እዚ መብዛሕትኡ ግዜ ውክልና ውግእ ተባሂሉ ይፅዋዕ። ሃገራት ብቐጥታ ኣብ ሰፊሕ ውግእ ኣብ ክንዲ ዝሳተፉ ብጥሙራት መንግስታዊ ዘይኮና ተዋሳእቲ ኣቢለን ሓይሊ እየን ሕርፋነን ዘተግብራ። ውክልና ኩናት ነቲ ኣብ መንጎ ሃገራት ዘሎ ቀጥታዊ ኩናት ብኡ ንብኡ ዝንክዮ እኳ እንተኾነ ንነዊሕ እዋን ዝፀንሕ ዘይምርግጋእ ግን ይውስኽ። ዞባዊ ፖሊሲ ኢራን በቲ ሚዛናዊ ክለተ ሓሳብ ሓይሊ እውን ክርዳኣና ይኽእል እዩ። ኢራን ንዞባዊ መሻርክቲ ብምድጋፍ ነቲ ኣብ መንጎ ኣሜሪካን እስራኤልን ዘሎ ወታደራዊ ፀብለልትነት ሚዛኑ ንምሕላው ዕላማ ኣለዋ። ኣርባዕተ ግደ ሕቡራት መንግስታት ኣሜሪካ ሕቡራት መንግስታት ኣሜሪካ ንዓሰርታት ዓመታት ዝሓየለት ስትራቴጂካዊ መሻርክቲ እስራኤል ኮይና እያ ትቕፅል ዘላ። ፖሊሲ ኣሜሪካ ኣብ ኢራን ምቁፅፃር ቁጠባዊ እገዳ ከምኡ እውን ወታደራዊ ምክልኻል ዘጠመረ እዩ። ኣሜሪካውያን ፖለቲከኛታት ኢራን ኣብ ማእከላይ ምብራቅ ዘይምርግጋእ ከም ዘበላሸወት ይማጎቱ። ምምዕባል ሚሳይል ደገፍ ዕጡቃት መንግስታዊ ዘይኮኑ ጉጅለታት ኣብ ወሽመጥ ፋርስ ንድሕነት ባሕሪ ዘስግእ ዘሎ ስጋኣት ሕቡራት መንግስታት ኣሜሪካ ኣብ ልዕሊ ኢራን ሰፊሕ ቁጠባዊ እገዳ ኣውፅያ ኣላ። እዚ ድማ ንባንክታት ሰደድ ነዳዲ ከምኡ እውን ሃገራዊ ንግዲ ዕላማ ገይራ ኣላ። እዚ እገዳ እዚ ንኢራን ፖሊሲታታ ንክትቅይር ፀቕጢ ንምግባር ዝዓለመ እዩ። ብጂኦ ፖለቲካዊ ኣረኣያ ክርአ ከሎ ተሳትፎ ሕቡራት መንግስታት ኣሜሪካ ብዙሕ ረቑሒታት እዩ ዝምራሕ። ድሕነት እስራኤል፣ ርግኣት ዓለም ለኻዊ ዕዳጋታት ፀዓት፣ ምክልኻል ኑክሌሳዊ ምዝርጋሕ ከምኡውን ዞባዊ ፅልዋ ምዕቃብ። 5 እናወሰኸ ዝኸይድ ዘሎ ሓደጋታት ዓለም ለኻዊ ሳዕቤናትን ክፉት ኩናት ክካየድ ዝኽእል ዓብይ ዓለም ለኻዊ ሓደጋታት ኣለዎ። ሓደ ካብቲ ስትራቴጂካዊ ቦታ እቲ ኣብ ዓለም ዘሎ ነዳዲ ዘይቲ ዝሓልፈሉ ወሳኒ መትረብ ባሕሪ እዩ። ዝኾነ ይኹን ምቁራፅ ኣብ ዓለም ለኻዊ ዋጋታት ፀዓት ዓብይ ወሰኽ ከምፅእ ድማ ይኽእል። ኣብ ርእሲ እዚ እውን እቲ እናወሰኽ ዝኸይድ ዘሎ ተወሰኽቲ ዞባዊ ተዋሳእቲ ክስሕብን ናብ ሰብኣዊ ቅልውላው ወሓዚ ስደተኛታትን ቁጠባዊ ዘይምርግጋእን ክምርሕ ይኽእል እዩ። ብዝሰፍሐ ሃገራዊ ርክባት ክርአ ከሎ እዚ ግጫት እዚ ዞባዊ ውድድር ምስ ዓለም ለኻዊ ፖለቲካ ሓይሊ ብኸመይ ከም ዝረኸብ የርኢ። ኣብ መንጎ ስነ ሓሳባትን ፍርሒ ፀጥታን ስትራቴጂካዊ ውድድርን ዘሎ ምትሕንፋፅ ድማ የመልክት። ኣብ መደምደምታ እቲ ኣብ መንጎ እስራኤልን ሕቡራት መንግስታት ኣሜሪካን ኢራንን ዘሎ ግጭት ኣብ ከምዚ ዝስዕብ ዝተመሰረተ እዩ። ድሕሪ 1979 ኣብ ኢራን ዘጋጠመ ስነ ሓሳብ ለውጢ ዘይተፍትሐ ኑክሌሳዊ ክርክር፣ ዞባዊ ውክልና ግጭት፣ ስትራቴጂካዊ መዋቕሪ ጥምረት፣ ሓበራዊ ዘይምትእምማን ብእገታታትን ወታደራዊ ስጉምታትን ተደልዲሉ ዲፕሎማስያዊ ፃዕርታት በቢግዚኡ ውጥረት እኳ እንተነከየ መሰረታዊ ዘይምስምማዕ ግን ገና ኣይተፈትሐን። እዚ ኩነታት እዚ ኣብ ሃገራዊ ፖለቲካ ናይ ፀጥታ ፀገም ከም ኣብነት እዩ። ነፍሲ ወከፍ ወገን ዝወዞ ናይ ምክልኻል ስጉምታት በቲ ሓደ ከም መጥቃዕቲ ዘስግእ እዩ ዝቑፀር። እዚ ግጭት እዚ ንምርዳእ ኣብ ህሉ ፍፃሜታት ኣቓልቦ ብምግባር ጥራይ ዘይኮነስ ነቲ ኣብ ማእከላይ ባሕሪ ምብራቅ ዝቆርፆ ናይ ነዊሕ ግዜ መዋቕርን ስነ ሓሳባውን ፖለቲካውን ዳይናሚክስ ኣፍልጦ ምሃብ ዝሓትት እዩ። ዝኸበርኩም ተኸታተልቲ መደባት ፅገባ ቲቪ እዚ ዘሎ ህሉ ኩነታት እስራኤልን ኣሜሪካን ኣንጻር ኢራን ከከም ኣድላይናቱ ናባኹም ከነብሎ ኢና። ሼር፣ ላይክ፣ ሳብስክራይብ ከምኡ እውን
ሃናፂ ርእይቶ ኣቦታ ኮመንት ብምጽሓፍ ኣተባብዑና ሰላም ንመላእ ህዝቢ ዓለም እንዳተመነና ንሎሚ ዝነበረና መደብ ዛዚምና ኣሎና ኣብ ዝመጽእ ብኻልእ መደብ ክሳብ ንራኸብ ሰሰናዩ ንኹልና